ንኣብነት፣ ኣብ ሕሉፍ ናይ ፊልም ሞያይ ሓደ ዳይሬክተርን ፕሮዲውሰርን ነቲ ዘቕረበለይ ዘይረብሕ ውዕል ወይ ነቲ ብጣዕሚ ውሑድ ክፍሊት ተዘይተስማዕሚዐ ብኻሊእ ክትከኣኒ ከም ዝኽእል እዩ ነጊሩኒ። ምኽንያቱ ኣብዚ ናይ ኢንተርቴይንመንት ቢዝነስ ዓለም ደቂ ኣንስትዮ ብቐሊሉ ብኻሊእ ክትከኣ ዝኽእላ እየን። እዚ ሓደ ብጣዕሚ ካብ ዝዝክሮ ኮይኑ፣ ብኻሊእ ክትካእ ዘይክእል ሰብ ክኸውን ከም ዘለኒ ክውስን ዝገበረኒ እዩ። Okay, okay, okay. Try again. Oh, two together! ፕሪያንካ ቾፕራ ኣብ ህንዲ እያ ተወሊዳ። ኣቦኣን ኣደኣን ናይ ህንዲ ሰራዊት ሓኻይም እዮም ነይሮም። በዚ ድማ ፕሪያንካ ኣብ ግዜ ቁልዕነታ ብዙሕ ግዜ ካብ ቦታ ናብ ቦታ ክትዘዋወር ግድን ነይሩ። ኣፍላ መንእሰይ እናሃለወት ንኣሜሪካ ተዘዋዊራ። ኣብ ዝተፈላለዩ ናይ ህዝቢ ትምህርቲ ቤታት ትምህርታ ተኸታቲላ። እንተኾነ ግን ንህንዲ ክትምለስ ወሰነት። ምኽንያቱ ተዋሳኢት ኣብ ክንዲ ምዃን ኢንጂነር ወይ ሳይኮሎጂስት ክትከውን እዩ ነይሩ ትምኒታ። ትዕድልትን ጻዕርን ሓቢሮም እዮም ዝኸዱ ኢለ እየ ዝኣምን። ኣደይን ሓወይን ንወይዘሪት ዓለም ውድድር ስእልታተይ ክሰድዎ እንከለዉ፣ ኣነ ኢንጂነር ንምዃን እየ ዝመሃር ነይረ። ብዛዕባኡ እኳ ዝፈልጦ ነገር ኣይነበረንን። እዚ ትዕድልቲ እንተዘይኮይኑስ እንታይ ደኣ እዩ ክበሃል? ህንዲ ብምውካል ኣብ ወይዘሪት ዓለም ጽምብል ተሳቲፋ፣ ወይዘሪት ዓለም 2000 ዓመተ ምህረት ፈረንጂ ድማ ኮነት። ናይ ዓለም ቁንጅና ውድድር ምስ ተሸነፈት፣ ተዋሳኢት ንምዃን ናይ ኮሌጅ ትምህርታ ኣቋረጸት። ብጣዕሚ ዕድለኛ ከም ዝኾንኩ እየ ዝስምዓኒ። ዕድል ተረኺበ ምሉእ ልበይ መንፈሰይን ሂበ እየ ዝሰርሖ። ስለዚ ኩሉ ናይ ስርሐይ ውጽኢት ምስጋና ንዓይ ንባዕለይ እዩ ዝግባእ ትብል። ኣብ ቦሊውድ ዕዉት ተዋሳኢት ድሕሪ ምዃን ድማ ኣብ ሆሊውድ እውን ኣትያ ክትሰርሕ ወሰነት። ሆሊውድ ንምእታው ግን ቀሊል ኣይነበረን። ዛንታ ዓወታ ብብዙሓት ዕንቅፋታትን ውድቀታትን ዝተመልአ እዩ። ዝኾነ ዕዉት ሰብ ነናይ ባዕሉ ኣመጻጽኣ ኣለዎ። ናብ ናተይ ክመጽእ እንከለኹ ድማ ኣነ ብጣዕሚ ብዙሕ ነገር እዩ ኣጓኒፉኒ። ዝኾነ ሰብ ነታ ፍራይ ፊልም ብዝሓበሮ ዘይፈልጦ ምኽንያት ካብ ፊልምታት ከይሰርሕ ተባሪረ እየ። በኽየ ግን ድማ ተቐቢለዮ ሓሊፈ። ኣብ መወዳእታ ግን እዚ ኩሉ ዕንቅፋታት ሓሊፉ እዞም ኩሎም ነገራት ዛንታ ዓወተይ ኮይኖም። ዋላ እኳ ነበር ጽብቕቲ ዓለምናን ዓለም ለኻዊት ኮኾብ ተዋሳኢትን እንተኾነት፣ ሕዚ እውን ብሰንኪ ድምጻን ናይ ገጻ ሕብርን ካብ ሓደ ሓደ ፊልምታት ምውሳእ ናይ ምኽልካል ባህሪ ክተምልጥ ኣይከኣለትን። ኣብ ቀረባ ግዜ ኣጋጢሙኒ ነይሩ። ፊልም ንኽሰርሕ ይኸይድ እሞ ዝኾነ ሰብ ካብቶም ወኪላተይ ጸዊዑ እዚኣ ነዚ ፊልም ኣይትኸውንን እያ ኢልዎም። ምኽንያት ድማ ብኣካላዊ እዩ ኢሎም። ኣነ ኸኣ ከም ተዋሳኢት ዝመለስኩሎም ኢሂ ክቐጥን፣ ቅርጸይ ከስተኻኽል፣ ናይ ከብዲ ክሰርሕ፣ ብኣካላዊ ትምጥን ማለት ከምኡ እዩ ሓቀይ። ደሓር ግን ናተይ ወኪል ኩሉ እቲ ምስጢር ብግልጺ ነጊሩኒ። ብጣዕሚ ተገሪመ። ለካስ ጻዕዳ ስለ ዘይኮንኩ እዩ ዘይደለዩኒ። ንሱ እዩ ጸሊኡኒ ትብል ፕሪያንካ ቾፕራ። ከም ተዋሳኢት ዝተዋህባ ገጸ ባህሪ ብደስታ ክትቅበል ከም ዘለዋን ተራ ምዃናን ኢሉ እውን ካብ ምስራሕ ክትክልከል ከም እትኽእልን ተነጊርዋ ይፈልጥ እዩ። ንኣብነት ኣብ ሕሉፍ ናይ ፊልም ሞያይ ሓደ ዳይሬክተርን ፕሮዲውሰርን ነቲ ዘቕረበለይ ዘይረብሕ ውዕል ወይ ነቲ ብጣዕሚ ውሑድ ክፍሊት ተዘይተስማዕሚዐ ብኻሊእ ክትከኣኒ ከም ዝኽእል እዩ ነጊሩኒ። ምኽንያቱ ኣብዚ ናይ ኢንተርቴይንመንት ቢዝነስ ዓለም ደቂ ኣንስትዮ ብቐሊሉ ብኻሊእ ክትከኣ ዝኽእላ እየን። እዚ ሓደ ብጣዕሚ ካብ ዝዝክሮ ኮይኑ፣ ብኻሊእ ክትካእ ዘይክእል ሰብ ክኸውን ከም ዘለኒ ክውስን ዝገበረኒ እዩ። ፕሪያንካ ብጣዕሚ ክንፈትዋን ክነኽብራን ካብ ዝገብሩና ሓደ ካብቶም ብሉጻት ልብና ዘነቓቕሑ መተባብዕቲ ዘረባታት ከምዚ ትብለና፣ ራእይኻ ዓብዪ ክኸውን እየ ዝደሊ፣ ምኽንያቱ ትኽእል ኢኻ። ሓቂ ንምዝራብ ኣነ ዝገበርክዎ እውን ንሱ እዩ። ኣብ ሕድሕድ ናይ መንገደይ ግስጋሰ ዓብዪ መትከል እየ ኣቐሚጠ። ከመይ ኢለ ኣብዚ በጺሐ፣ ምስ ጉድለታተይ ብርትዕቲ ተባዕ ምዃን፣ ምሉእ ብምሉእ ምስ ጉድለታተይ። ንስኻ ፍሉይ ኢኻ፣ ምኽንያቱ ንዓኻ ዝመስል ዋላ ሓደ የለን። ብግዳማዊ ኣካል ማለተይ ኣይኮንኩን፣ ብዛዕባ ውሽጥኻ እየ ዝዛረብ ዘለኹ። ብውሽጥኻ መን ኢኻ? ክብርታትካ፣ እምነታትካ፣ ጉድለታትካ። እዚ እንተተረዲእኻ፣ እቲ ፍሉይ መንነትካ ምርካብ እቲ ናይ መጀመርያ ስጉምቲ ሰጒምካ ኣለኻ ማለት እዩ። እዚ እዩ ድማ እቲ ንስኻ ክትኮኖ ዝግበኣካ ብሉጽ ንስኻ ምዃን ማለት። ሕልምታትካ ይብረሩ፣ መንፈር ሃቦም፣ ብዘይ ምንም ፍርሒ ክትኮኖ እትደሊ ኩን። ዕድላት ክርከቡ ከለዉ ደፋር ምዃን እዩ ዘድሊ። ብጣዕሚ እዮም ዘዝናንዩ። ከምዚኦም ዕድላት ቶሎ ቶሎ የጋጥሙን። ሓደ ሓሊፉ እዮም ዘጋጥሙ። ግን እዞም ዕድላት ክርከቡ ከለዉ ነለልዮም ዶ? እዞም ዕድላት ክርከቡ ከለዉ ብደንቢ ተረዲእና ብምሉእ ልብና ክንጥቀመሎም ይግባእ። ክሳብ ሕዚ ዘሳኻዕኹዎም ነገራት ተመሊሰ ክሪኦም ከለኹ፣ ኣብ መንገዲ ህይወተይ ዘጋጠሙ ተኣምራዊ ዕድላት ወይዘሪት ህንዲ፣ ወይዘሪት ዓለም፣ ኣብ በርሊን ናይ ወታደር ትምህርቲ ቤት ምምሃር፣ ናይ መጀመርያ ፊልመይ፣ ናይ መጀመርያ ነጸላ ሙዚቃይ፣ መጀመርታ ፕሮዲስ ዝገበርክዎ ፊልም፣ ናይ መጀመርያ መጽሓፈይ፣ እዚኦም ኩሎም ትልምታተይ ኣይነበሩን ብፍጹም። ዓለም እያ ናብዞም ዕድላት እዚኦም መሪሓትኒ። ኣነ ዝገበርክዎ ግን እዞም ዕድላት ብደንቢ ኣለልየ ዓቕመይ ጸንቂቐ ሰሪሐሎም። ምናልባት ንዓኻ ከምዚኦም ዝበሉ ዕድላት ዘይገጠሙኻ ክኾኑ ይኽእሉ። ይኹን እምበር ዕድላት ንምርካብ ተመጣጣሪ ሰብ ክትከውን ኣለካ። ኣቱም ኣብ ህይወት ኩሉ ነገር እትደልዩ ሰባት፣ ኩሉ ምድላይ ጸገም ኣለዎ ኢለ ኣይሓስብን። ብስሩ እውን ጸገም የብሉን። ኣነ ኩሉ ነገር እየ ዝደሊ፣ እዚ ኸኣ ጸገም ዝበሃል የብሉን። ክሳብ ዝኾነ ሰብ ዘይጎዳእኻን ሕማቕ ዘይሰራሕኻን፣ ዋላ ካብ ሓሲብካዮ ዘይትፈልጥ ንዓቐብ ብዙሕ ንባዕልኻ ምብሃግ ከሕፍረካ የብሉን። ሕልምታትካ ንምብጻሕ ስሱዕ ኩን፣ ሃረርታ ኣሕድር። ካልኦት ኣብ ዝሓጸሩልካ ደንበ ኣይትንበር። እዚ ኢኻ ክትገብር ዘለካ፣ ከምዚ ኢኻ ክትከውን ዘለካ ዝብሉ ነገራት ኣብ ህይወትና ብዙሕ ግዜ ተነጊሮምና እዮም። ክትኮኖ ዘለካ መን እዩ ዝነግረካ? ዝኾነ ሰብ ወይ ኩነት ክገዝኣካ ኣይትፍቀድ። መን ምዃንካን መን ከም ትኸውንን ኣብ ዋጋ ዕዳጋ ኣይተእቱ። ብፍጹም ተስፋ ከይትቖርጽ። እምበኣርከስ ክወድቕ ዝደሊ መን እዩ? ነቶም ክወድቁ ዝፈርሑ እየ ዝዛረብ ዘለኹ። ምኽንያቱ ኣነ ምውዳቕ ይጸልእ እየ። እዚ ፍሉጥ ነገር እዩ። ሓደ ከም ምሸትን ቀትርን ዘይቀሪ ርጉጽ ነገር እንተሃልዩ፣ ውድቀት ግድን ክገጥመካ እዩ። እዚ ግድን እዩ። እዚ ጠጠው ንምባል ክትገብሮ እትኽእል ነገር የለን። ምስ ወደቕካ እንታይ ትገብር እዩ መጻኢኻ ዝውስኖ። ውደቕ፣ ውደቕ፣ መሊስካ ውደቕ፣ ሽዑ ከም ፊንክስ ተላዒልካ ብረር። ኣብ ዝሓሰብካዮ ንኽትበጽሕ ዓርስኻ ኣዕቢ፣ ዓርስኻ ጠንክር፣ ስራሕ፣ መኩር፣ ውደቕ፣ ተስእ፣ ተጋገይ፣ ካብ ጌጋኻ ተምሃር፣ ሰብ ኩን፣ ዓርስኻ ኩን ትብለና እታ ብልጽቲ ተዋሳኢት ፕሪያንካ ቾፕራ። የቐንየለይ፣ ዓለም ብርሃን ግደ እየ። ዛንታ ዓወት ፕሪያንካ ከምዚ ካብ ኮነ፣ ዛንታኻ ከ እንታይ እዩ? እንታይ ክኸውን ትደልዩ? መልሲ ኣብ ኮመንት።